ያሲር ዓራፋት፣ ኣሸባሪ፣ ተዓዋቲ ኖቤል ሰላም። ካልኣይ ክፋል። ዝሓለፈ ቅንያት፣ ሓማስ ዝተባህለ ንሓርነት ፍልስጤም ዝቃለስ ዝበለ ዕጡቕ ጉጅለ፣ ኣብ ልዕሊ እስራኤል ሃንደበታዊ ሽበራዊ መጥቃዕቲ ድሕሪ ምፍጻሙ፣ እስራኤላውያንን ፍልስጤማውያንን ሓመድ ድፋጭኦም እናተሳተዩ፣ እዝንን ልብን ዓለም ስሒቦም ኣለዉ። ናይ ዝወልዕዎ ኲናት ሃፈጽታ ንማእከላይ ምብራቕን ቀይሕ ባሕርን እውን እናለብለበ፣ ኣብ ጎኒ ይውክለና ዝብልዎ ተፋላሚ ብዝተሰለፉ ወጻእተኛታት ሓይልታት፣ እቲ ኲናት ገፊሑን ተጋፊሑን ይረአ። ነዚ ሎሚ ዘመን ሓማስ ዝወሰዶ ብመንገዲ ሽበራ ናጽነት ምንዳይ ዝብል መፍትሒ ዘተኣታተወ፣ ዓለም እንሓንሳብ ኣሸባሪ ኢላ ትሃድኖ፣ ካልእ እዋን ሎሬት ሰላም ኢላ ትስልሞ፣ ብብዙሓት ከም ትእምርቲ ቃልሲ ፍልስጤማውያን ኮይኑ ዝረአ ሰብ እዩ ናይ ሎሚ ወግዒ ዕላልና። ኣብ ዝሓለፈ እዋን ታሪኽ ዓራፋት ብሓደ መደብ ምዝዛም ምስ ኣበየና፣ ካልኣይ ክፋል ሒዘ ክመጸኩም ብቖጸራ ተፈላሊና ኔርና። እንሆ ከም ቃልና ካልኣይ ክፋል ሒዝና መጺና እሞ ሰናይ ምክትታል። እዚ ድምፂ ራድዮ ኤረና እዩ። ነገረ ፖለቲካ ግን መመላእታ የብሉን። ኣብ ፖለቲካ ናይ ዓሚ ጸላኢ ናይ ሎሚ ፈታዊ፣ ናይ ሎሚ ፈታዊ ንጽባሕ ጸላኢ ክኸውን ንቡር እዩ። ዓራፋት እውን ካብዚ ሕገ ፖለቲካ የምለጠን። ምስቶም ኣብ መሬቶም ዘዕስከርዎን ኣብ ጎኑ ዝተቓለሱን ጆርዳናውያን ክፋሕፋሕ ጀመረ። ኣሽሓት ኣባላት ኣፍርዩ፣ ዓበይቲ መዓስከራት ሃኒጹ፣ ኣብ ሃገረ ጆርዳን ኣደልዲሉ ዝዓረደ ዓራፋትን ውድቡን፣ ኣብ ጆርዳን ካልኣይ መንግስቲ ዝብል ቅጽል ክሳብ ዝወጾ ዓበየ። ሕሉፍ ሓሊፉ፣ ኣብ ሲቪላዊ ህይወት ሃገረ ጆርዳን ብምእትእትታው፣ ቀረጽ ከኽፍል፣ ኬላታት ክዝርግሕ፣ ካልእ ምምሕዳራዊ ንጥፈታት ከሰላስልን ጀመረ። እዚ ተግባራት ንጆርዳናውያንን ንጉሶምን ዘሐጉስ ኣይነበረን። ሓይሊ ፖሊስን ምክልኻልን ጆርዳን ኣብ ገዛእ ሃገርና ተዋሪድና ዝብል ቅርሕንቲ ኣሕደሩ። ንጉስ ሕሴን ምስ ዓራፋት ናብ ወተሃደራዊ ረጽሚ ከምርሕ ኣይደለየን። ኣንጻር ፍልስጤማውያን ተቃውሞኦም ዘስምዑ ኣባላት ካቢንኡ፣ ኣባላት ስድራ ቤቱ እውን ከይተረፈ ካብ ስልጣን ኣባረረ። ሕሉፍ ሓሊፉ ዓራፋት ምክትል ቀዳማይ ሚኒስተር ሃገረ ጆርዳን ንክኸውን ዕድመ ኣቕረበሉ። ዓራፋት ግን ሕልሙ ብፍልስጤማውያን እትምራሕ ሃገረ ፍልስጤም ምዃኑ ኣፍሊጡ፣ ዕድመ ንጉስ ጆርዳን ተሓሰመ። ፍልስጤማውያን ነቲ ዘዕቆቦም ንጉስ ጆርዳን ንምቕታል ፈተኑ። ቁሩብ ጸኒሖም፣ ኣብ 15 መስከረም 1970፣ ኣርባዕተ ነፈርቲ ብምጭዋይ፣ ካብ ርእሰ ከተማ ጆርዳን ዝኾነት ዓማን 48 ኪሎ ሜተር ጥራይ ኣብ ዝርሕቕ ምድረ በዳ ኣዕለብዎን እሞ፣ መራኸቢ ብዙሃን ጸዊዖም፣ ዓለም ሙሉእ እናረኣየት ነተን ሰለስተ እሳት ረኩዑለን። ዓለም በቲ ተግባር ሰንበደት። ኣብ ጆርዳን መን ድዩ መንግስቲ ዝብል ሕቶ ተለዓዓለ። ምስሊ ዓራፋት ተደዊኑ ከም ኣሸባሪ ተቖጽረ። ዋላ እኳ ዓራፋት እቲ ተግባር ብዘይ ኣፍልጦ ዝተፈጸመ እዩ ብምባል፣ ንህዝባዊ ግንባር ንሓርነት ፍልስጤም ዝተባህለ ኣባልቲ ዝመርሖ ምንቅስቓስ ሓርነት ፍልስጤም ዝኾነ ጉጅለ ሓላፍነት ኣሰኪሙ፣ ነቲ ተግባር እንተኾነነ፣ ዝቕበሎን ዝሰምዖን ግን ኣይረኸበን። ትዕግስቱ ዝተጸንቀቖ ንጉስ ጆርዳን ወተሃደራዊ ሕጊ ኣወጀ። ኣብ ተመሳሳሊ መዓልቲ፣ ዓራፋት ዋና ኣዛዚ ሰራዊት ሓርነት ፍልስጤም ኮይኑ ተመርጸ። ብኡ ንብኡ ኣብ መንጎ ሓይልታት ፍልስጤምን ጆርዳንን ውግእ ተኸፍተ። ነቲ ምስ ጆርዳን ዝተኸስተ ግጭት ብሰላም ንምዕራፍ፣ ፕሬዚደንት ግብጺ ጀማል ዓብደል ናስር ህጹጽ ኣኼባ ዓረብ ጸውዐ። ዓራፋት ኣብቲ ኣኼባ ዘስምዖ መደረ፣ ልቢ ዓረባውያን መራሕቲ ስሒቡ፣ ኣንጻር ንጉስ ሑሴን መርገጺ ክወስዱ ገበረ። ሕሉፍ ሓሊፎም፣ ከም በዓል መራሒ ሊብያ ነበር መዓመር ኣልቀዛፊ፣ ንንጉስ ጆርዳን ከም ኣቦኻ ጽሉል ኢኻ ብምባል ከዋርዶ ተሰምዐ። ሽዑ መዓልቲ ኣብ መንጎ ክልቲኦም ወገናት ምቁራጽ ተኹሲ ክግበር ኣብ ስምምዕ እኳ እንተተበጽሐ፣ ንጽባሒቱ እቲ ነቲ ኣኼባ ዝጸውዐ መራሕ ግብጺ ነበር ጀማል ዓብደል ናስር ብሃንደበታዊ ወቕዒ ልቢ ምማቱ ተኸቲሉ፣ ውግእ ብዝሓየለ መልክዑ ቀጸለ። ዓራፋት ንጉስ ሑሴን ካብ ስልጣኑ ክዕሎ ኣለዎ" በለ። በዚ ዝተቖጥዐ ንጉስ ሑሴን ወተሃደራቱ ንፍልስጤማውያን ሓግሒጎም ካብ መሬት ጆርዳን ከውጽእዎም ኣዘዘ። ሓይልታት ፍልስጤም ከቢድ ክሳራ ወረዶም እሞ ዓራፋት ምስ ገለ ወተሃደራቱ ብሶርያ ኣቢሉ ናብ ሊባኖስ ተዓቖበ። በዚ ኸምዚ ድማ እቲ ሓያል ዝነበረ ህላውነት ፍልስጤማውያን ኣብ መሬት ጆርዳን ኣብቅዐ። ዓራፋት ሕጂ እውን ናብ ዳግማይ ስደት ኣምሪሑ ኣብታ መንግስታ ተዳኺሙ ዝነበረ ሊባኖስ ዓስከረ። ኣብኡ ኮይኑ ኣብ ልዕሊ ሲቪላውን ወተሃደራውን ዕላማታት እስራኤል መጥቃዕትታት ምፍጻም ቀጸለ። እንተኾነ ዓራፋት ኣብ ሊባኖስ እውን ዓሪፉ ኣይተቐመጠን። ኣብ 1975 ሃገረ ሊባኖስ ናብ ኲናት ሕድሕድ ተሸመመት እሞ ዓራፋት ሕጂ እውን ንነብሱ ኣብ ዘይመሬቱ ምስ ደቂ መሬት ክትዋጋእ ረኸባ። ኣብቲ እዋን ዓራፋት ጸግዒ ተቓወምቲ ብምሓዝ ምስ መንግስታት ሊባኖስን ሶርያን ኣብ ማእከል ሊባኖስ ተዋግአ። ሓይልታት እስራኤል እውን ንዓራፋት ኣብ ቤይሩት ክቕንጽልዎ መጥቃዕቲ ከፈቱ። ኣብ ከበባ ኣትዩ ክነሱ ንስክላ ካብ ሓይልታት እስራኤል ኣምለጠ እሞ እቶም ኣሸባሪ እናበሉ ዝጽውዕዎ ምዕራባውያን ብዝገበርዎ ምትእትታው ምስ እስራኤል ተሰማሚዑ ናብ ቱኒዝያ ክሰግር ተገብረ። እቲ ዝገርም ናብ ቱኒዝያ ዝገበሮ ጉዕዞ ዕንቅፋት ከይገጥሞ ሓይሊ ባሕሪ ኣሜሪካ ወተሃደራቱን መራኽቡን ልኢኹ ምስናዩ እዩ። ዓራፋት ብድሕሪ እዚ ብዘይካ ሓደ ግዜ ደጊሙ ናብ ሊባኖስ ኣይተመልሰን። ዓራፋት ቁመቱ ሓጺር፣ መልክዑ ማራኺ፣ ሰፊሕ እንግድዓ ዝነበሮ ሰብ ነበረ። ጭሕሙ ምልጻይ ዘይብርሆ፣ ወተሃደራዊ ሳርያን ኣጽፊፍካ ምልባስ ዘዘውትር፣ ርእሱ በታ ክሳብ ሎሚ ኣብ ሃገርና ፍልስጤም እናተባህለት እትጽዋዕ ክሹኽ ዝዕመም ሰብ ነበረ። እዚ ኣከዳድንኡ ፋታሕ ክምስረት እንከሎ፣ ሶቬታውያን "ዓረባዊ ቸ ጉቬራ ክትመስል ኣለካ" ኢሎም ብዝለገስሉ ምኽሪ ዝተሰበሎ ምዃኑ ይዕለል። ከም ሰብ ሰሓቕን ለዋህን ምዃኑ ይንገረሉ። ካብታ ኣብ 1990 ዝተመርዓዋ ተኸታሊት ሃይማኖት ክርስትና ዝኾነት በዓልቲ ቤቱ ሶሃ ሓንቲ ቆልዓ ክወልድ እንከሎ፣ 50 ዝኾኑ ዘኽታማት ህጻናት ኣኪቡ ከም ውሉዱ ተኸናኺኑ የዕብዩ። ኣብ 15 ሕዳር 1988 ዓራፋት ምቋም ነጻ ሃገረ ፍልስጤም ኣወጀ። ብተመሳሳሊ ግዜ ኩሉ ዓይነት ናይ ሽበራ ተግባራት ከም ዝኹንን ህላውነት እስራኤል ብሰላምን ጸጥታን ንዘውሕስ ዓንቀጽ ውድብ ሕቡራት ሃገራት ከም ዝድግፍን ኣፍለጠ። እዚ ዳሕረዋይ መርገጺኡ ኣሜሪካ ነቲ ዝኣወጆ ምቋም ሃገረ ፍልስጤም ኣፍልጦ ንኽትህብ ዘቐመጠትሉ ቅድመ ኩነት እዩ ነይሩ። በዚ ተግባር ዓራፋት ካብቲ ምዕናው ሃገረ እስራኤል ዝብል ጸኒሕ መርገጺኡ ከም ዝቐየረ ተፈልጠ። እዚ ውሳነ ብዙሓት ኣብ ውድብ ሓድነት ፍልስጤም ዝነበሩ ባእታታት ንዓራፋት ጠንጢኖሞ ክኸዱ ገበረ። ሽግር ዓራፋት በዚ ኣየብቅዐን። ኣብ ዲፕሎማስያዊ ሸነኹ እውን እንተኾነ፣ ሳዳም ሑሴን ኣብ ልዕሊ ኩዌት ንዘካየዶ ወረራ ተኸቲሉ፣ ንኩዌት ካብ ሳዳም ሓራ ንምውጻኣ ብኣሜሪካ ዝምራሕ ሓይልታት ልፍንቲ ኣንጻር ሳዳም ወፈረ። ሃገራት ዓረብ ምስ ኣሜሪካ ክውግና እንከለዋ፣ ዓራፋት ንምትእትታው ኣሜሪካ ተቓዊሙ ምስ ሳዳም ስለ ዝወገነ፣ እተን ፋይናንሳውን ወተሃደራውን ሓገዝ ዘልመድኦ ሃገራት ዓረብ ዘልመድኦ ከልኣኦ። ኣብ ክንድኡ ድማ ነቲ ሃገረ እስራኤል ምድምሳስ እዩ ዕላማይ ዝበላ ሓማስ ደገፈን ኣውሓዛ። ንዓራፋት ግን መንገዲ ዝዕጸዎ ኣይነበረን። ሓደ ማዕጾ እንክርገጦ ካልእ ዝረሓወሉ ማዕጾ ኣላልዩ ምኹሕኳሕ ዝለመዶ ተግባሩ ነበረ። ስለዚ ኣብ ፈለማ ተስዓታት ምስታ ናይ መዋእል ጸላኢቱ እስራኤል ብሕቡእ ምዝታይ ጀመረ። ውጽኢት እዚ ዘተ እቲ ብኦስሎ ኣኮርድስ ዝፍለጥ ስምምዕ ኮነ። ርእሰ ምሕደራ ፍልስጤማውያን ኣብ ምዕራባዊ ገማግምን ወሽመጥ ቃዛን ከረጋግጽ፣ እስራኤል ናብቲ ከባቢታት ትገብሮ ሰፈራታት ከተቋርጽ፣ ካብ ውሽጥን ወጻእን ብዝተኣከቡ ፍልስጤማውያን ሓይሊ ፖሊስ ክቐውምን ውሽጣዊ ጸጥታ ክኸብርን፣ ከም ናይ ትምህርቲ፣ ባህልን ማሕበራዊ ጉዳያት፣ ቀረጽን ቱሪዝምን ዝኣመሰሉ ጉዳያት ነቲ ብዓራፋት ዝቐውም ግዝያዊ መንግስቲ ክወሃብ ተረዳድኡ። ነዚ ንምፍጻምን ንምምዕባልን ካብ ክልቲኦም ወገናት ዝተዋጽአ ኮሚተ ክቐውም ተባህለ። ዓራፋት ሕድገታት ብምግባር ጎነጽ ብወግዒ ክኹንን እንከሎ፣ ንሃገረ እስራኤል እውን ወግዓዊ ኣፍልጦ ሃበ። እስራኤል ብወገና ሕጋውነት ውድብ ሓድነት ፍልስጤም ብወግዒ ተቐበለት። በዚ ተግባር ማእከላይ ምብራቕን ዓለምን ኣገናዕ ክብሉ ተሰምዑ። ከም መርኣያ ናይዚ፣ እቶም እዚ ስምምዕ ንኽብጻሕ ልዑል ተራ ነይርዎም ዝተባህሉ ቀዳማይ ሚኒስተር እስራኤል ይስሓቕ ራቢን፣ ሽሞን ፐሬዝን ያሲር ዓራፋትን ኣብ 1994 ኖቤል ሰላም ተሰለሙ። ዓለም ብወግዒ ነቲ ኣሸባሪ እናበለ ዝሰመየቶ ዓራፋት ኣቦ ሰላም ኢላ ሰለመቶ። ካብ ሽዑ ጀሚሩ ዓራፋት መራሒ መንግስቲ ፍልስጤም ብምዃን ንሃገሩ ብኹለንትናኣ ንምህናጽ ወፈረ። ምስ እስራኤል ዝገብሮ ዘተታት ቀጺሉ፣ መንግስቲ እስራኤል ክሳብ ነጻ ሃገረ ፍልስጤም ናይ ምስራት ዕድል ክፈቕደሉ ተሰማሚዑ እኳ እንተነበረ፣ ዓራፋት ግን የሩሳሌም ዘይብላ ነጻ ሃገረ ፍልስጤም ኣይንደልን ክብል ኣቕበጸ። ኣብቲ ግዜ እቲ መርገጺኡ ንፕሬዚደንት ኣሜሪካ ቢል ክሊንተን ክገልጸሉ እንከሎ ከምዚ በለ፣ "ንየሩሳሌም ኣሕሊፉ ዝህብ ዓረባዊ መራሒ ኣይተፈጥረን።" ነዚ ስዒባ እስራኤል ዓራፋት ጸረ ሰላም እዩ ብምባል ካብ ቤት ጽሕፈቱ ናብ ካልእ ከይንቀሳቐስ ኣገደቶ። ኣብ ከባቢ ቤት ጽሕፈቱ ዝነበረ ገዛውቲ ብእስራኤላውያን ዓንዩ፣ ብሰራዊት እስራኤል እናተሓለወ ዓራፋት ናይ ገዛ ሕዩር ተቐየረ። ከምዚ ኢሉ ከመሓድር ስለ ዝተጸገመ ድማ ኣብ 2003 ስልጣኑ ንማሕሙድ ዓባስ ኣረከበ። ያሲር ዓራፋት ንዲፕሎማሲ ኣጸቢቑ ዝመልኽ መራሒ እዩ። ዝወሃቦ ክብርን ቦታን ልክዕ ከም መራሒ ሃገር ኮይኑ፣ እንተደለየ ክዓርቕ፣ እንተደለየ ከባእስ ዝኽእል ጥበብ ነይርዎ ይበሃል። ከም መርኣያ ናይ ጻዕሩ፣ ውድቡ ከም እንኮ ሕጋዊ ወኪል ፍልስጤም ክኸውን ኣኽኢሉ። ሙሉእ ኣባልነት ኣብ ዓረብ ሊግ ክወሃቦ ተገይሩ። ኣብ ኣኼባ ውድብ ሕቡራት ሃገራት ዘይመንግስታዊ ውድብ ወኪሉ መደረ ንምሃብ ዓራፋት ናይ ፈለማ እዩ። ኣብ ኣፍሪቃዊ ሕብረት ዓራፋት ፍሉይ መንበር ይዳለወሉ። ምስ ሳዳም ሑሴን ፍሉይ ዕርክነት ከም ዝነበሮ ይንገረሉ። ንመራሒ ኡጋንዳ ነበር ኢድ ኣሚን ዳዳ ኸኣ እሞ ክሳብ ኣብ መርዑ ዓርኪ ርእሲ ኮይኑ ዝውዕል መማኽርቱ ነበረ። ዓራፋት ብዙሕ ግዜ ካብ ሞት ኣምሊጡ እዩ። ሃገረ እስራኤል ንዕቁዳት ዝኣክል ካብ ምህዳኑን ክትቅንጽሎ ምፍታንን ኣይበኾረትን። ሓደ ግዜ ብሲቪል ነፋሪት ኣብ ዝጓዓዘሉ ኣብ ሃገራዊ ክልል ኣየር ኣብ ጥቓ ዕሙቕ ዝበለ ማያት ኣብ ዝበጽሓሉ ነፋሪት ኣባሪዕና ንቕተሎ ኢላ መደብ ሓንጸጸት እሞ ካሳርያ ዝበሃል ናይ ቅንጸላ ጉጅለ ሞሳድ ዝመርሖ ምክትታል ጀመረት። እስራኤል ንዓራፋት በዚ መንገዲ ክትቀትሎ ዝደለየት፣ እታ ነፋሪት ድሕሪ ምውዳቓ ኣብ መዓሙቕ ማያት ስለ እትሰጥም መርመራ ክግበር ኣይከኣልን ኢላ ብምእማና እዩ። ግን ኣይተዓወተትን። ካልእ እዋን ኣብ ቱኒዝያ ኣብ ዝነበረሉ ቤት ጽሕፈቱ ብነፈርቲ ጥቂዓ ናብ ሓመድ ቀየረቶ። ትረፍ ዝበሎ ዓራፋት ግን ኣጋጣሚ ኣካላዊ ምንቅስቓስ ንክገብር ካብ ቤት ጽሕፈቱ ወጺኡ ነበረ እሞ ንስክላ ደሓነ። እስራኤል በዚ ከይተዓግተት ስርሒት ወርቃዊ ዓሳ ዝተሰምየ ንምንቅስቓሳት ዓራፋት ዝከታተልን ዕድል ኣብ ዝረኸበሉ ግዜ ንኽቐትሎ ዝሃድኖን ኣሃዱ ጣየሰት። እንኮ ዕማም እዚ ኣሃዱ ንዓራፋት ምቕታል እኳ እንተነበረ፣ ንሱ እውን ኣይተዓወተን። ካብዚ ሓሊፋ ሓንሳብ እሙናት ብጾቱ እናለኣኸት፣ ካልእ እዋን ዝበልዖ ምግቢ እናሰመመት ንምቕንጻሉ ዝገበረቶ ፈተነ ምምሳል ኣበያ። ኣብ 25 ጥቅምቲ 2004 ግን ንፍልስጤማውያንን ሙሉእ ህዝቢ ዓለምን ዘሰንበደ ዜና ተሰምዐ። ዓራፋት ኣብ ማእከል ኣኼባ ድሕሪ ምምላሱ ብጽኑዕ ምሕማሙ ተነግረ። እስራኤል ኣብ ልዕሊ ዓራፋት ካብ ቤት ጽሕፈቱ ከይንቀሳቐስ ዘንበረቶ እገዳ ኣልዒላ፣ ዓራፋት ንሕክምና ናብ ጆርዳን ተላእከ። ሓካይም ጆርዳን ሕማም ዓራፋት ክፍውሱ ስለ ዘይተኻእሎም፣ ንዝለዓለ ሕክምና ናብ ሃገረ ፈረንሳይ ተላእከ። ኣብ 11 ሕዳር 2004 ድማ እታ ጭልምልም ክትብል ዝቐነየት ህይወት ዓራፋት ከም ዘብቅዐት ተነግረ። ሙሉእ ዕድሚኡ ንፍልስጤም ዝወፈየ ዓራፋት፣ ሓደ ውድብ ሒዙ ምስ ብዙሓት ሃገራት ዝተፋጠጠ ዓራፋት፣ እቲ ወተሃደር፣ እቲ ፖለቲከኛ፣ እቲ ዲፕሎማሰኛ፣ እቲ ተቓላሳይ ዓራፋት ዓረፈ። ኣብ ኲናት ዝሰኣነቶ ሞት፣ ክሳብ ብኣሃዱታት እስራኤል ተሓጊዛ ዝሰኣነቶ ሞት፣ ብብጾቱን ጸላእቱን ፈተነ ቅትለት ተኻይዱሉ ኢዱ ዘይሃባ ሞት፣ ኣብ 75 ዕድሚኡ ኣብ ከተማ ክሌርሞ ናይ ፈረንሳይ ኣብ ወተሃደራዊ ሆስፒታል ፔክሲ ረኺባ ወሰደቶ። ፈረንሳይ ብወተሃደራዊ ባንድን ዓጀብን ኣሰንያ፣ ፕሬዚደንት ጃክ ሺራክ ን10 ደቓይቕ ንኽብሪ ዓራፋት ኣብ ጎኒ ሬስኡ ቆይሙ ሓዘኑ ክገልጽ ገይራ። ብኽብ ዝበለ መዓርግ ሬሳ ዓራፋት ናብ ግብጺ ተላእከ። ግብጺ እውን ብምሉእ ወተሃደራዊ ክብሪ ሬሳ ዓራፋት ተቐቢላ ሓዘና ገለጸት። ዓራፋት ኣብ ሓመድ ኢየሩሳሌም፣ ብፍላይ ድማ ኣብ መስጊድ ኣልኣቕሳ ክቕበር እዩ ነይሩ ባህጉ። እስራኤል ስለ ዘይፈቐደት ግን፣ ሃገረ ፍልስጤም ናጽነታ ረኺባ ኣብ ከተማ ኢየሩሳሌም ክሳብ ዝቕበር፣ ንጊዜኡ ሬስኡ ኣብ ከተማ ራማላህ ከም ዝዓርፍ ከም ዝተገብረ ተነግረ። ሞቱ ንብዙሓት ፍልስጤማውያንን ፈተውቶምን ዘሰንበደ ነበረ። ከምቲ ኣብ እዋን ሞት ብዙሓት መራሕቲ ዘጋጥም፣ ሞቱ ኢድ ጸላእቱ ከም ዝሓለፎ ተጠርጠረ። ወላ እኳ ኣብ እዋን ሞቱ ሬሳ ምምርማር ኣንጻር ሕግታት እስልምና እዩ ተባሂሉ ሬስኡ ብሃታ ሃታ እንተተቐብረ፣ ድሒሩ ንዓራፋት መን ቀተሎ ዝብል ሕቶ ዓጋቲ ብምስኣኑ፣ ኣብ ሕዳር 2012 ሬስኡ ተፋሒሩ መርመራ ተገብረሉ። ነቲ መርመራ ዘካየዱ ናይ ፈረንሳይ፣ ስዊዝን ሩስያን ክኢላታት ዝተፈላለዩ ውጽኢት መርመራ ነገሩ። ስለ ሞቱ ብዙሕ ተባሂሉን ይበሃል ኣሎን። ዓራፋት ተሰሚሙ ዝብሉ፣ ዓራፋት ብሕማም እዩ ሞይቱ ዝብሉን ክሳብ ሎሚ ንጹር ምኽንያት ሞቱ ክነግሩ ኣይከኣሉን። ዓራፋት ምሟቱ እምበር ብምንታይ ምኽንያት ሞይቱ ክሳብ ሎሚ ኣይተረጋገጸን። ኣብ ሃገሩ ግን ካብ ማዕርፎ ነፈርቲ ክሳብ ጎደና፣ ካብ ሆስፒታል ክሳብ ቤት ትምህርቲ፣ ካብ ናይ ኩዕሾ ዋንጫ ክሳብ ሓወልቲ ብስሙ ተሰይሞም፣ ስሙ ኣብ ታሪኽ ልብን ቅርስን ፍልስጤም ብደሚቕ ቀለም ተወቂሩ ይርከብ። ክቡራት ተኸታተልትና፣ ንሎሚ ዘዳለኹልኩም መደብ እዚ ዝተኸታተልኩሞ እዩ ነይሩ። ምስ ካልኦት መደባት ኤረና ይሓድገኩም። ሰሰናዩ።